ደገፍቲ ናይታ ኣብ ዓመተ 2024-2025 ተዓዋቲት ፕሪምየር ሊግ እንግሊዝ ዝኾነት ሊቨርፑል ኣብ ጎደናታት ወፂኦም ሓጎሶም ኣብ ዝጽምበሉሉ ዝነበሩ እዋን ሓንቲ መኪና ብናህሪ ናብኦም ብምእታዋ ኣብ ልዕሊ ሰብ ጉድኣት ወሪዱ። ፖሊስ ሜርሲሳይድ እቲ ሓደጋ ብኣቆጻጽራ እቲ ከባቢ ሰዓት 6 ናይ ምሸት ከም ዘጋጠመን በታ መኪና ዓሰርታት ሰባት ክህረሙ እንከለዉ ካብቶም ዝተሃርሙ እቶም ክልተ ማህረምቶም ከቢድ ክኸውን እንከሎ ካልኦት 27 ሰባት ድማ ናብ ሕክምና ተወሲዶም ከም ዝተሓከሙ ሓቢሩ ኣሎ። ነቲ ሓደጋ ፈጺምዎ ዝተባህለ ወዲ 53 ዓመት እንግሊዛዊ ተቐማጢ ሊቨርፑል ኣብ ትሕቲ ቀይዲ ኣትዩ ኣሎ። ሓደ ካብቶም ኣብቲ ቦታ ዝነበሩ ጋዜጠኛታት እታ መኪና ንዕኡን ንስድርኡን ብውሕዳት ሴንቲሜተር ስሒታቶም ከም ዝሓለፈት ገሊጹ እዩ። እታ ተጻወቲ ሊቨርፑል ሒዛ ዝነበረት ዓባይ ኣውቶቡስ ሓሊፋ ርችት ምትኳስ ተወዲኡ ቁሩብ ጽንሕ ኢሉ እዩ እቲ ሓደጋ ኣጋጢሙ ክብል እውን ሓደ ጋዜጠኛ መግለጺ ሂቡ ኣሎ። ሓንቲ ኣምቡላንስ ብማእኸል እቲ ህዝቢ ሓሊፋ። እዛ ኣምቡላንስ ኣካል ናይተን ንተጻወቲ ዝዕጅባ ዝነበራ መካይን ከም ዝነበረት ክግለጽ እንከሎ፣ ብድሕሪት ኣውያት ክስማዕ ድሕሪ ምጅማሩ ግን ሓንቲ ድሙቕ ሰማያዊ ሕብሪ ዘለዋ መኪና ብማእኸል እቲ ህዝቢ እናጠሓሰት ሓደጋ ከተውርድ ከም ዝጀመረትን ብርክት ዝበሉ ሰባት ድማ ከም ዝሃረመትን እውን ተገሊጹ ኣሎ። ብተግባር ናይቲ መራሒ መኪና ዝተቖጥዑ ሰባት ነታ መኪና ክሃርምዋን ኣብ ጥቖም ዝነበረ ነገራት ገይሮም ድማ ክድርብዩላን ተራእዮም እዮም። ኣብ መወዳእታ ግን እታ ኣብ ቅድሚኣ ዝነበረት ኣምቡላንስ እያ ባህርያዊ ሓጹር ኮይና ጠጠው ከተብላ ዝኸኣለት። ብድሕሪ እዚ ፖሊስን ወሃብቲ ቀዳማይ ረድኤትን መጺኦም ነቶም ዝተሃርሙ ብቕልጡፍ ናብ ሕክምና ክወስድዎም እንከለዉ፣ ነቲ እታ መኪና ዝመርሕ ዝነበረ ውልቀ ሰብ ድማ ኣብ ትሕቲ ቀይዲ እዮም የእትዮሞ። እቲ ነዚ ተግባር ፈጺሙ ዘሎን ብዙሓት ጎዲኡ ዘሎን ውልቀ ሰብ ነዚ ተግባር ንምንታይ ፈጺምዎ ክሳብ ሕጂ ብዕሊ ዘይተገልጸ ዘሎ ኮይኑ፣ በቲ ዘጋጠመ ሓደጋ ግን ህይወቱ ዝሰኣነ ደጋፊ ከም ዘየለ ተሓቢሩ ኣሎ። ክለብ ሊቨርፑል በቲ ፍጻመ ሕማቕ ከም ዝተሰምዓ ብምግላጽ፣ ምስ ኣባላት ስድራ ቤት ጉድኣት ዝወረዶም ውልቀ ሰባት ተራኺባ ምህላዋ እውን ሓቢራ ኣላ። ኣብ ሃገረ እስራኤል ከተማ ተል ኣቪቭ ፖሊስ ኣብ ዘውፅኦ ሓበሬታ፣ ኣብታ ከተማ ሓደ ብዕድመ ዝደፍአ ናይ ወጻኢ ሃገር ዜጋ ህይወቱ ከም ዝሰኣነን ብቕትለት ናይቲ ብዕድመ ዝጠፍአ ወጻእተኛ ተጠርጢሩ ኸኣ ሓደ ኤርትራዊ ዜጋ ኣብ ትሕቲ ቀይዲ ኣትዩ ምህላው ኣፍሊጡ። እቲ ብቕትለት ናይቲ ወዲ 71 ዓመት ግዳይ ጥርጡር ኮይኑ ኣብ ትሕቲ ቀይዲ ኣትዩ ዘሎ ወዲ 40 ዓመት ኤርትራዊ ዜጋ ኣብ ደቡብ ተል ኣቪቭ ኣብ ዝርከብ ከባቢ ሃቲክቫ ቅድሚ ወጋሕታ ኣብ ዝነበረ ሰዓታት ነቲ ቅትለት ከም ዝፈጸመ እዩ ተጠርጢሩ ኣብ ትሕቲ ቀይዲ ኣትዩ ዘሎ። ቻነል 12 እትበሃል ናይ እስራኤል መደበር ዜና፣ ዋላ እውን እቲ ተቐቲሉ ዘሎ ወዲ 71 ዓመት ውልቀ ሰብ ኤርትራዊ እዩ እንተበለት፣ ፖሊስ ግን ዜግነት ናይቲ ጥርጡር እምበር ናይቲ ህይወቱ ስኢኑ ዘሎ ወዲ 71 ዓመት ዕላዊ ኣይገበረን ኣሎ። ኣብ ማዕከናት ዜና እስራኤል እቲ ፍጻመ ምስ ስርቂ ብዝተሓሓዝ እዩ ተፈጺሙ ዘሎ ዝበሃል ዘሎ ኮይኑ፣ ኣብ ደቡብ ተል ኣቪቭ ከባቢ ሃቲክቫ ኣብ ዝርከብ ጎደና ሰዓት 5:41 ናይ ወጋሕታ ፖሊስ ኣብቲ ቦታ ጉድኣት ዝበጽሖ ውልቀ ሰብ ኣሎ ተባሂሉ ከም ዝተጸውዐን ህይወቱ ንምድሓን ድማ ናይ ቀዳማይ ረድኤት ኣባላት ልዑል ፈተነ ከም ዘካየዱ፣ ግን ከኣ ሕክምና ከይበጽሐ እቲ ወዲ 71 ዓመት ወጻእተኛ ህይወቱ ከም ዝሰኣነ እዩ ተገሊጹ ዘሎ። ብድሕሪ እዚ ምስ ቅትለት ናይዚ ወዲ 71 ዓመት ውልቀ ሰብ ብዝተሓዝ ፖሊስ ኣብቲ ከባቢ ሃድን ክጅምር እንከሎ፣ ኣብ ሓጺር ግዜ ድማ ነቲ ኤርትራዊ ዜጋ እዩ ኢልዎ ዘሎ ጥርጡር ኣብ ትሕቲ ቀይዲ ከም ዘእተዎን ንምርመራ ድማ ናብ ፖሊስ ተወሲዱ ምህላውን ተገሊጹ። ብወገን ቀዳማይ ረድኤት ወጺኡ ኣብ ዘሎ ሓበሬታ ድማ እቲ ህይወቱ ዝሰኣነ ወዲ 71 ዓመት ወጻእተኛ ብእምኒ ተሃሪሙ ህይወቱ ከም ዝሰኣነ ክግለጽ እንከሎ፣ ቴሌፎኑ ተሰሪቓ እቲ ተጠርጢሩ ኣብ ትሕቲ ቀይዲ ኣትዩ ዘሎ ክሸጣ ፈተነ እንዳገበረ እንከሎ ከም ዝተታሕዘ እውን ቻነል 13 እትበሃል ናይ እስራኤል ማዕከን ሓቢራ ኣላ። መንጎ ኤርትራን ትግራይን ምቅርራብ ይፍጠር ኣብ ዘለወሉ እዋን፣ ከምኡ ድማ ብመንገዲ ሜድያ ጽምዶ ብዝብል ምሕዝነት ንምፍጣር ምንቅስቓስ ይግበረሉ ኣብ ዘሎ ግዜ፣ ኣብ ዶባት ኤርትራን ትግራይን ዘሎ ምዕባለታት ብዝምልከት ማዕከን ዜና ቢቢሲ ንምንጭታቱ ጠቒሱ ሓበሬታ ዘርጊሑ ኣሎ። ማዕከን ዜና ቢቢሲ ብዛዕባ ዶብ ትግራይን ኤርትራን ኣመልኪቱ ኣብቲ ዘርጊሕዎ ዘሎ ጸብጻቡ፣ ሰራዊት ኤርትራ ካብቲ ሒዝዎ ዝጸንሐ ገለ ከባቢታት ትግራይ ኣንሳሒቡ ኣሎ ዝብል ሓበሬታ ብማሕበራዊ ሜድያ ተዘርጊሑ እኳ እንተነበረ፣ ብመንገዲ ምንጩ ከም ዘረጋገጾ ግን ክሳብ ሕጂ ካብቲ ወጺኡሉ ዝበሃል ዘሎ ከባቢታት ከም ዘይወጸ ዘሎን እቲ ዘሎ ኩነታት ከኣ ከም ዘለዎ ቀጺሉ ምህላውን ገሊጹ። ማዕከን ዜና ቢቢሲ ብመሰረት ረኺብዎ ዘሎ ሓበሬታ፣ ኣብ ከባቢ ዛላምበሳ፣ ራማ፣ ሸራሮን ከባቢታት ባድመን ሓይልታት ምክልኻል ኤርትራ ካብቲ ሒዞሞ ዝጸንሑ ከባቢታት ከም ዘይወጹ እዩ ገሊጹ። ድሕሪ ኲናት ትግራይ፣ ሰራዊት ኤርትራ ኣብ ዝተፈላለዩ ከባቢታት ዞባ ምብራቕ ትግራይ፣ ገለ ከባቢታት ሰሜን ምዕራብ ተቖጻጺሮም ከም ዝርከቡ ሰብ መዚ ትግራይ ክኸሱ ጸኒሖም እዮም። ኤርትራ ግን ነዚ ክስታት ብምንጻግ፣ ሰራዊታ ፊታ ኣብ ልኡላዊ ግዝኣታ ከም ዘሎ እያ ደጋጊማ ክትገልጽ ዝጸንሐት። ዝሓለፈ ሰሙን ጀሚሩ ድማ መስመር ዛላምበሳ ሓዊሱ ገለ ከባቢታት ዶብ ከም ዝተኸፍቱ ብሰፊሑ ክዝረብ ቀንዩ እዩ። ካብ ዛላምበሳ ንማዕከን ዜና ቢቢሲ ሓበሬታ ዝሃበ ሓደ በዓል ስልጣን እቲ ከባቢ ግን ሰራዊት ኤርትራ ንዝሓለፉ ዓመታት ካብ ዓዲግራት ናብ ዛላምበሳ ኣብ ዘእቱ መስመር እንዳቐሺ ዕቑቡ ወይ ድማ ዓዲ በዓል ስዋ ኣብ ዝበሃል ከባቢ ዘርጊሕዎ ዝጸንሐ መፈተሺ ኬላ ብኣቆጻጽራ ግእዝ ካብ 10 ግንቦት ከም ዘልዓሎ ገሊጹ ኣሎ። ቅድሚኡ በዚ መስመር ዝሓልፉ ሰባት ኮነ መጓዓዝያ ብሰራዊት ኤርትራ ተፍትሽ ተገይሩሎም ናብ ከተማ ዛላምበሳ ይሓልፉ ወይ ይጓዓዙ ከም ዝነበሩ እቲ ሓላፊ ተዛሪቡ። ይኹን እምበር ከምቲ ኣብ ማሕበራዊ ሜድያ ዝዝርጋሕ ዘሎ ሓበሬታ ዘይኮነስ ዋላ እውን እቲ ኬላ እንተተላዕለ ኣብቲ ከባቢ ወታደራት ኤርትራ ከም ዝርከቡን ከም ዘየንሰሓቡን እቲ በዓል ስልጣን ናይ ዛላምበሳ ገሊጹ ኣሎ። ንሱ ኣብ ዘረብኡ ኣብዚ መስመር ሰብ ኮነ መኪና ክኣትዉ ክወፁ እንከለዉ ፍተሻ ነይሩ። ሕጂ ግን ኬላ እዩ ተላዒሉ ዘሎ። ካብዚ ወጻኢ ግን ካልእ ዝተፈልየ ምዕባለ የለን። ካብ ዓዲግራት ክትኣቱ እንከለኻ ኣብ ዘሎ ጸጋማይ መስመር ኩሉ ወታደራት ኤርትራ ኣለዎ ኢሉ። ኣብዚ እዋን ሰራዊት ኤርትራ ኣብ ዝባን ሑጻ፣ ኣብ ዛላምበሳ ድማ ዓዲ ሓቂ፣ ኣዲስ ኣለም፣ ዓዲ 10 ኣብ ዝበሃሉ ከባቢታት ከምኡውን ኣብ ወሰና ወሰን ኢሮብ ከም ዝርከቡ እቲ ሓላፊ ወሲኹ ኣረዲኡ። በቲ ካልእ ንኤርትራን ትግራይን ዘዳውብ ራማን ሸራሮን እውን ዘሎ ኩነታት ተመሳሳሊ ምዃኑ ተገሊጹ ኣሎ። ብሰንኪ እቲ ኲናት ካብ ባድመ ተመዛቢሉ ኣብዚ እዋን ኣብ ሸራሮ ዝርከብ ሓደ ምንጪ ናይ ማዕከን ዜና ቢቢሲ ሰራዊት ኤርትራ ሰምበል ካብ ዝበሃል ከባቢ ጀሚሩ ኣብ ባድመን ካልኦት ከባቢታትን ኣለዉ ኢሉ። ህዝቢ ኮን ደኾን ሰላም ይመጽእ እሞ ናብ መረበትና ንምለስ ዝብል ተስፋ እኳ እንተሃለዎ ኣብዚ እዋን ግን ካብቲ ልሙድ ህላወ ሰራዊት ኤርትራ ወጻኢ ዝተፈልየ ሓድሽ ምንቅስቓስ ምንስሓብ ሰራዊት ኮነ ምኽፋት ዶብ ከም ዘይተዓዘበ ገሊጹ ኣሎ። እዚ ይኹን እምበር ዋላ እውን ብዕሊ ዝተኸፍተ ዶብ እንተዘይሃለወ ዘይስሩዕ ንግዳውን ማሕበራውን ርክባት ከም ዘሎ ግን ተገሊጹ ኣሎ። ጥሪት ወይ ኣግማል ካባና ናብ ኤርትራ ወይ ካብ ኤርትራ ናባና እንተሰጊረን ዓበይቲ ዓድን ጸጥታ ኣካልን ብሓደ ኮይኖም ዝመልስሉ ኩነታት ኣሎ። ኣብ ዶባት ጽዑቕ ንግዲ ኮንትሮባንድ ኣሎ። ብገጠራት ኣብቲ ከባቢ ዝርከብ ሩባታት ናይ ምግቢ ተንከፍ ዝኣመሰሉ ሕጋዊ ዘይኮነ ምልውዋጥ ንግዲ ኣሎ። እቶም ካብ ላዕሊ ዝመጹ ነጋዶ ካብ ኤርትራ ባዕሎም እዮም ዝእዝዙ ብምባል እውን ንማዕከን ዜና ቢቢሲ ሓበሬታ ዝሃበ ሓደ ምንጪ ዋላ እውን ዶብ እንተዘይተኸፍተ ዘይስሩዕ ንግዳዊ ንጥፈታት ግን ከም ዘሎ ገሊጹ ኣሎ። ኢትዮጵያን ሩስያን ንወተሃደራዊ ምትሕግጋዝ ብዝምልከት ዘተ ከም ዘካየዳ ተገሊጹ። እዚ ዝርርብ ተኻይዱ ዘሎ ድማ ሓለቓ ስታፍ ሰራዊት ፈደራል ኢትዮጵያ ፊልድ ማርሻል ቡርሃን ጁላ ዝመርሖ ላዕለዋይ ልኡኽ ኢትዮጵያ ኣብ ሞስኮ ምስ ላዕለዎት ሰበ ስልጣን ሚኒስትር ምክልኻል ሩስያ ተራኺቡ ድሕሪ ምዝታይ እዩ። ናይ ሩስያ ማዕከን ስፑትኒክ ኣውፂእዎ ኣብ ዘሎ ሓበሬታ ድማ እቲ ዘተ ኣብ ትግባረ ኣቐዲሙ ዝነበረ ስምምዓት ወተሃደራዊ ቴክኒካዊ ምትሕብባር ከምኡ ድማ ንዓለም ለኻውን ዞባውን ናይ ጸጥታ ሓደጋታት ምብዳህ ብተወሳኺ ኣብ መንጎ ሩስያን ኢትዮጵያን ዘሎ ወተሃደራዊ ርክባት ምዕባይ ዘተኮረ ከም ዝነበረ ገሊጻ። ከም ዝፍለጥ ኢትዮጵያ ሓንቲ ካብተን ካብ ሩስያ ኣጽዋራት ዝገዝኣ ሃገራት ኮይና ኣብዚ እዋን ድማ ምስ ብሪክስ ድሕሪ ምሕዋሳ ምስ ሩስያ ዘለዋ ርክባት እንዳሓየለ ክመጽእ ጸኒሑ እዩ። ሕጂ ኸኣ ንኣጽዋራትን ካልእ ወተሃደራዊ ምትሕግጋዝን ብዝምልከት ኣብ መንጎ ሩስያን ኢትዮጵያን ዘተ ተኻይዱ ኣሎ። ፊልድ ማርሻል ብርሃኑ ጁላ ዝመርሖ ልኡኽ ኢትዮጵያ ኣብ ርእሰ ከተማ ሩስያ ሞስኮ ምስ ምክትል ሚኒስተር ምክልኻል ሩስያ ኣሌክሳንደር ፎሚን ዝመርሖ ናይ ሩስያ ናይ ምክልኻል ላዕለዋይ ኣካል ከም ዝተራኸበ ስፑትኒክ ሓቢራ ኣላ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።